ድልዋኒ ክእሙ ንበሩ ጐይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። በስመ ኣብ ወወልድ ወመንፈስ ቅዱስ ኣህዶ ኣምላክ። ብክርስቶስ ክርስቲያን ዝተሰመኹም ስድራ እግዚኣብሔር ኣምላኽ ኣፍቀርቲ ኣዴና ቅድስተ ቅዱሳን ቅድስቲ ድንግል ማርያም ብማላድነታን ብተራዳእነታን እተኣምኑን እትምህፀኑን ደቂ ዓዶም ንቅዱሳን ዝኾንኩም ኣቦታት ኣዴታት መንእሰያት ከምኡ ውን እግዚኣብሔር ኣምላኽ ደፍቅረኩም ህፃናት ኣብ ዘለኹምሞ ከመይ ቀኒኹም ከመይ ኣለኹም? ብሓፈሻ ናይዚ መንፈሳዊ ዩቲዩብ ቻናል ተኸታተልቲ ዝኾንኩም ኣብ ርሑቕን ኣብ ቀረባን ዘለኹም ሰላም እግዚኣብሔር ኣምላኽ ምስ ኩልና ይኹን እናበልኩ ንሎም መዓንቲ ከም ፍቓድ እግዚኣብሔር ኣምላኽና ብዙሓት ኣብ ኮመንት ይኹን ብዝተፈላለየ መንገዲ ናይ ኣምልኾ ስግደት ሰንበት ክንሰግድ ይግብአና ድዩ? ናይ ኣምልኾ ስግደት መዓስ መዓስ ኢና ንሰግዶ መዓስ መዓስ ኢና ዘይንሰግዶ ብምባል ብዙሕ ሕቶታት ኣቕሪብኩምለይ ነርኩም ኢኹም። ስለዚ እምበኣር ንሕቶታትኩም ግቡእ መልሲ ምእታን ክትረኽቡን ርዱእ ዝኾነ ትምህርቲ ሒዝኩምን ኣብ ናይ ጸሎት ቦታኹም ይኹን ኣብ ቅዱስ ቤተ ክርስቲያንና ይኹን ኣብ ዝተፈላለየ ቦታ ናይ ኣምልኾ ስግደት ብኸመይ ነቕርብ፣ ናይ ኣምልኾ ስግደት ጥቕሙ ኸ እንታይ እዩ፣ ናይ ኣምልኾ ስግደት ብምስጋድና እንረኽቦ ረብሓ እንታይ እዩ፣ ስለምንታይ ናይ ኣምልኾ ስግደት ከ ንሰግድ ንዝብል ሕቶን መልስን ብዝመስል መንገዲ ኣብዚ ፕሮግራም እዚ መልሱ ሒዘልኩም ቀሪበ ኣለኹ። ካብ መጀመርታ ክሳብ መፈፀምታ ናይዚ ፕሮግራም እዚ ፅን ኢልኩም ክትከታተሉ ብስም እግዚኣብሔር ኣምላኽ ይዕድመኩም። ልኡል እግዚኣብሔር ኣምላኽና ንዓይ ዝዛረብ ልሳን ንዓኻትኩም ውን እትሰምዕ ዝነልቦና ክህበኩም ቅዱስ ፍቓዱ ይኹን። ናይ ኣምልኾ ስግደት ንምንታይ ንሰግድ? መዓስ መዓስከ ይስገድ? ኣብ መዝሙር 29 ፍቕዲ 2 ከምዚ ዝብል ሃይለ ቃል ንረክብ። ንእግዚኣብሔር እቲ ንስሙ ዝግብኦ ክብሪ ሃብዎ፣ ንእግዚኣብሔር ብጌጽ ቅድስና ስገድሉ ይብለና። ቅድሚ ናይ ኣምልኾ ስግደት እንታይ እዩ ንዝብልን ካልእ መደባትና ቅድሚ ምርኣይና ክንደይ ዓይነት ስግደት ኣሎ ንዝብል ብዝርዝር ክንርኢና። ክንደይ ዓይነት ስግደት ኣሎ ንዝብል 4 ዓይነት ስግደት ኣሎ። እቲ ቀዳማይ ናይ ኣምልኾ ስግደት ክኸውን እንከሎ፣ እቲ ካልኣይ ናይ ጸጋ ስግደት፣ ሳልሳይ ናይ ክብሪ ስግደት፣ እቲ ራብዓይ ድማ ናይ ንስሓ ስግደት ይበሃል። ናይ ኣምልኾ ስግደት ንእግዚኣብሔር ኣምላኽና ንበይኑ ኣምላኽ ብምዃኑ ንሕና ደቂ ሰባት እነቕርበሉ ስግደት ናይ ኣምልኾ ስግደት ይበሃል። ናይ ጸጋ ስግደት ከዓ ነዴና ቅድስተ ቅዱሳን ቅድስቲ ድንግል ማርያም ካብ ፈጣሪ ንታሕቲ ካብ ፍጡራን ንላዕሊ ከም ምዃና መጠን ናይ ጸጋ ስግደት ነቕርበላ። ነዚ ከዓ ኣብ ኢሳይያስ ምዕራፍ 49 ፍቕዲ 23 ከምዚ ይብል፣ ነገስታት ኣብ ምድሪ ተደፊኦም ክሰግዱልኪ እዮም ይብል። ብድጋሜ ኣብ ትንቢት ኢሳይያስ ምዕራፍ 60 ፍቕዲ 14 እቶም ዝነዓቑኺ ኩሎም ናብ ትሕቲ እግርኺ ፍግም ክብሉ እዮም፣ ከተማ እግዚኣብሔር ጽዮን ናይ እስራኤል ቅዱስ ኢሎም ክሰምዩኺ እዮም ይብል። ስለዚ እምበኣር ከተማ እግዚኣብሔር ጽዮን ኢልዎ ዘሎ ልክ ኣዴና ቅድስተ ቅዱሳን ቅድስቲ ድንግል ማርያም ናይ እግዚኣብሔር ከተማ ብምባል ትፍለጥ። ምኽንያቱ ጐይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ካብኣ ስለ ዝተወልደ። እቲ ሳልሳይ ናይ ክብሪ ስግደት ይበሃል። ናይ ክብሪ ስግደት ትሕቲ ኣዴና ቅድስተ ቅዱሳን ቅድስቲ ድንግል ማርያም ዘለዉ ኩሎም ቅዱሳን መላእክት፣ ቅዱሳን ነቢያት፣ ቅዱሳን ሓዋርያት፣ ቅዱሳን ሰማዕታት፣ ቅዱሳን ጻድቃን፣ መነኮሳት፣ ባሕታውያን፣ ቅዱሳን ተባሂሎም ዘለዉ ብምልኦም ናይ ክብሪ ስግደት ነቕርበሎም። እዚ ከዓ ከምቲ እግዚኣብሔር ኣምላኽ ዘኽበሮም ንሕና ክነኽብሮም ስለ ዝግብአና እዩ።
እቲ ራብኣይ ድማ ናይ ንስሓ ስግደት ይበሃል። ናይ ንስሓ ስግደት ንሕና ደቂ ሰባት ኣብ ቅድሚ እግዚኣብሄር ኣምላኽ ኣብ ንብድለሉ ግዜ ብንስሓ ምስ እግዚኣብሄር ኣምላኽ ክንዕረቕ እንከሎና ናይ ንስሓ ስግደት ንሰግድ። ነዚ ከዓ ብዝተፈላለየ መንገዲ ንረኽቦ ማለት እዩ። ንኣብነት ሓደ ሰብ ንስሓ ኣብ ዝኣተወሉ ግዜ ኣብ መንጎ እቲ ሰብን ኣብ መንጎ እግዚኣብሄር ኣምላኽ ዘሎ ካህን ነቲ ተነስሓይ ሰብ ንስሑ ተቐቢሉ ብፍቓድ እግዚኣብሄር ኣምላኽ ቀኖና ይህቦ። እዚ ቀኖና እዚ ናይ ጾም፣ ናይ ጸሎት፣ ናይ ስግደት ግዜ ዘጠቓለለ ክኸውን ይኽእል እዩ። ስለዚ እምበኣር ብኣባ ነብስና ጌርና እንቅበሎ ስግደት ናይ ንስሓ ስግደት ይበሃል። ከምኡ ውን ኣብ ጾም ግዜ ብፍላይ ኣብ ጾም 40 ኣብ ግዜ ሕማማት ኣብ ዓርቢ ስቕለት ናይ ንስሓ ስግደት ንሰግድ ኢና። እዚ ከዓ ክርያላይሶን ኦ ጎይታ መሓረና የቕረበለና ንዓና ንድኹማት ባሮትካ ብምሕረት የዒንትኻ ጠምተና እናበልና ንሰግዶ ስግደት ናይ ንስሓ ስግደት ይበሃል። ስለዚ እምበኣር ስግደት ኣብ 4 ይኽፈል ማለት እዩ። እምበኣር ከስ ንሎም መዓንቲ ከም ፍቓድ እግዚኣብሔር ኣምላኽ እንሪኦ ስግደት ናይ ኣምልኾ ስግደት እዩ። ናይ ኣምልኾ ስግደት ንምንታይ ንሰግድ ንዝብል ሕቶ ከዓ ብከምዚ ንሪኦ። ናይ ኣምልኾ ስግደት ንሰግደሉ ምክንያት ናይ እግዚኣብሔር ግዙኣት ምዃንና ንገልጸሉ ስግደት ስለ ዝኾነ እዩ። ከምቲ ኣብ ማቴዎስ ወንጌል ምዕራፍ 4 ፍቕዲ 10 ክርስቶስ ኣምላኽና ንሰይጣን ንእግዚኣብሔር ኣምላኽ ንዕኡ ስገድ ንበይኑ እውን ተገዛእ ብምባል ገሰጾ። ስለዚ ናይ ኣምልኾ ስግደት ከም ዝግባእ ክርስቶስ ኣምላኽና ባዕሉ ይምህረና። ከምኡ ውን ክርስቶስ ክውለድ ከሎ 70 ሰገል ሰጊዶም እዮም። ኣብ ማቴዎስ ወንጌል ምዕራፍ 2 ፍቕዲ 2 ከምዚ ዝብል ቃል ንረክብ። 70 ሰገል ንሄሮድስ ኣብ ዘዘራርብሉ ግዜ እቲ ዝተወልደ ንጉስ ኣይሁድ ኣበይ ኣሎ ብምባል ክንሰግደሉ መጺእና ዝብል ሓይለ ቃል ንረክብ። ከምኡ ውን ንጎይታናን ኣምላኽናን መድሓኒናን ኢየሱስ ክርስቶስ 70 ሰገል ኣብ መብልዕ ማል ደቂሱ ምስ ረኸብዎ ፍግም ኢሎም ከም ዝሰገድሉ ኣብ ማቴዎስ ወንጌል ምዕራፍ 2 ፍቕዲ 11 ብድጋሜ ንረክብ። ስለዚ 70 ሰገል ዝሰገድሉ ስግደት ናይ ኣምልኾ ስግደት ይበሃል። ክርስቶስ ክዓርግ እንከሎ ሓዋርያት ሰጊዶም እዮም። ሉቃስ ወንጌል ምዕራፍ 24 ፍቕዲ 52። ከምኡ ውን ቅዱስ ጳውሎስ ንሰብ ሮሜ ክምህሮም እንከሎ ኣብ ናይ ሮሜ መልእክቱ ምዕራፍ 14 ፍቕዲ 11 ከምዚ ዝብል ሃይለ ቃል ንረክብ። ኣነ ህያው እየ ይብል እግዚኣብሔር ኣምላኽ፣ ኩሉ ብርኪ ክሰግደለይ ኩሉ ልሳን እውን ንኣምላኽ ከመስግኖ እዩ ዝብል ቃል ኣሎ ብምባል ከምዝመሃሮም ንረክብ። ስለዚ እምበኣር ምልኡን እግዚኣብሔር ኣምላኽና ኩሉ ብርኪ ከምዝሰግደሉን ኩሉ ልሳን እውን ከምዘመስግኖ ይገልጸልና። ናይ ኣምልኾ ስግደት ማለት ንእግዚኣብሔር ዝቐርብ ናይ ምስጋና መስዋእት እዩ። ስለዚ ንእግዚኣብሔር ካብ ምምስጋን ብዝኾነ ይኹን ኣጋጣሚን ኩነትን ኣይነቋርፅን ኢና ማለት እዩ። ናይ ኣምልኾ ስግደት ንሕና ደቂ ሰባት ኣምላኽ ኣለኒ እንብለሉ ቀንዲ ምልክት እዩ። ኣምላኽ ኣለኒ፣ ኣቦ ኣለኒ ብምባል ኣብ ቅድሚ እግዚኣብሔር ነቕርቦ ናይ ስግደት መስዋእት እዩ። እዚ ናይ ኣምልኾ ስግደት ንሕና ናይ እግዚኣብሔር ምዃንና ንገልጸሉ ጸላኢና ሰይጣን ዝሰዓረሉ ቀንድን ኣገዳስን ናይ ምንባርና ሓይሊ እዩ። ንእግዚኣብሔር ብምሉእ ልብና ብፍርሃትን ብራእድን እነምልኾ ኣምላኽ ከም ምዃኑ መጠን ዘውትር ብዘለና ዓቕሚ ኣብ ቤተ ክርስቲያን ኮነ ኣብ መንበሪ ገዛና ኮነ ኮታ ኣብ ዘለና ሃሊና ንእግዚኣብሔር ክንሰግድን ክንብርከኽን ይግባእ። ከምቲ ቅዱሳን መላእክት ቅዱስ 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 እንዳበሉ ን24 ሰዓት ዘገልግልዎ ንሕና እውን ብዘለና ዓቕሚ ንፈጣሪና ኩሉ ግዜ ክንሰግደሉ ይግባእ። ጾርና ንዝጾረ ክርስቶስ ኣምላኽና ዘውትር ናይ ፍቕርና መግለጺ ናይ ኣምልኾ ስግደት ንሰግደሉ። ከምቲ ሃዋርያው ቅዱስ ጳውሎስ ኣብ ሮሜ ምዕራፍ 8 ፍቕዲ 35
ካብ ፍቕሪ ክርስቶስ ዝፈለየኒ መን እዩ ከም ዝበሎ። ስለዚ ንሕና ደቂ ሰባት እውን ካብ ፍቕሪ ክርስቶስ ዝፈለየኒ የለን ብምባል ንክርስቶስ ብፍጹም ፍቕሪ ብፍጹም ትሕትና ክንብርከኸሉን ከነምልኾን ክንግዝኦን ይግባእ ማለት እዩ። ብተወሳኺ ናይ ኣምልኾ ስግደት ዲያብሎስ ዝተሰዓረሉ መንፈሳዊ ሓይሊ እዩ። መላእክቲ ኣብ ቅድሚ ገጽ እግዚኣብሔር ዝሰገዱ ብምዃኖም ንሰይጣን ሰዓርዎ። ሰይጣን እውን ብቅዱሳን መላእክቲ ተሳዒሩ ናብዚ ምድሪ ተደርበየ። ሰይጣን ንእግዚኣብሔር ኣይግዛእን ብምባሉ ወደቐ። በዚ ምኽንያት እግዚኣብሔር ንሰብ ፈጠረ። ሰብ ከዓ ናይ እግዚኣብሔር ግዙእ ኮይኑ ንፈጣሪኡ ዝሰግድ ኮነ። በዚ ምኽንያት ናይ ሰይጣን ዕላማ ኣብ ልዕሊ ወዲ ሰብ ኮነ። ስለዚ ሰብ ናብ ፈጣሪኡ ክሰግድ ከሎ ናይ ዲያብሎስ ከምዘይኮነ ወይ እውን ግዙእ ናይ ዲያብሎስ ከምዘይኮነ ዘመልክተሉ መግለፂ ስለ ዝኾነ ሰብ ናብ ፈጣሪኡ ክሰግድ እንከሎ ናይ እግዚኣብሔር ኣምላኽ ምዃኑ የመስክር ማለት እዩ። ሰይጣን ይሰዓር ማለት እዩ። ከምኡ ውን ቅዱሳን ኩሎም ነዚ ናይ ኣምልኾ ስግደት ምስ ጾምን ጸሎትን ኣሰንዮም ንሰይጣን ሰዓርዎ። ካብ እግዚኣብሔር ኣምላኽ ድማ ኣኽሊል ቅድስና ዝተቐበሉሉ እንኮ እቲ ቐንዲ መንገዲ ናይ ኣምልኾ ስግደት ምዃኑ ናይ ኩሎም ቅዱሳን ገድሊ የረድአና። ስለዚ ካብዚ ብምብጋስ ካብ ባሕሪ ብጭልፋ ናይ ኣምልኾ ንሰግደሉ ምኽንያት እዚ ይኸውን ማለት እዩ። ካብዚ ተበጊስና ከዓ ንእግዚኣብሔር ኣምላኽና ናይ ኣምልኾ ስግደት ከነቕርበሉ ይግባእ ማለት እዩ። ከምቲ መግቢ ብመልሓስና ከይጣዓምናዮ መቐረቱ ዘይንፈልጦ፣ ከምኡ ውን ናይ ኣምልኾ ስግደት ብተግባር ዘይነተግብር እንተኮይና መቐረቱን ጥቕሙን ክንፈልጦ ኣፀጋሚ ይኸውን ማለት እዩ። ስለዚ ናይ ኣምልኾ ስግደት ክንሰግድ ይግበአና ማለት እዩ። ናይ ኣምልኮ ስግደት መዓስ ይስገድ? ናይ ኣምልኮ ስግደት ንእግዚኣብሔር ዝቐርብ ናይ ምስጋና መስዋእት ምዃኑ ኣቐዲምና ገሊፅናዮ ኢና። ምኽንያቱ ኣብ ናይ ኣምልኮ ስግደት ንጠቕሶም ቃላት ናይ ልዑል እግዚኣብሔር ቅዱሳን ኣስማትን ናይ እግዚኣብሔር ክብርን ግርማን ዝጠቕሱ ከም ምዃኖም መጠን ስለዚ ዘውትር ዝቐርብ መስዋእቲ እዩ ማለት እዩ። ንኣብነት ናይ ኣምልኾ ስግደት ዘውትር ዝስገድ ስግደት ምዃኑ ካብዚ ቀፂልና ንሪኦም ኣርባዕተ ነጥብታት ክንርዳእ ንኽእል። እዚ ከዓ ናይ ኣምልኾ ስግደት ኣብ ናይ ግዝት በዓላት ከይተረፈ ከም ዝስገድ ዘመልክት እዩ። ኣብዚ ግን ቅድም ክንርድኦ ዝግበአና ኣቐዲምና ኣርባዕተ ስግደታት ከም ዘለዉ ርኢና ኢና። ስለዚ ኣብ ናይ ግዝት በዓላት ዘይስገዱ ስግደታት እቶም ሰለስተ እዮም። ንሳቶም ከዓ ናይ ጸጋ፣ ናይ ክብሪ፣ ናይ ንስሓ ስግደት እዮም። እዞም ሰለስተ ኣብ ናይ ግዝት በዓላት ኣብ ዝኾነ ይኹን ዘይስገዱ እዮም። ናይ ኣምልኾ ስግደት ግና ዘውትር ዘየቋርፅ ምዃኑ ካብ ዘንቀፂልና ንሪኦም ኣርባዕተ ነጥብታት ክንርዳእ ኢና። ቀዳማይ፣ ኣብ ስርዓተ ቅዳሴ ዲያቆን ስግዱ ለእግዚኣብሔር በፍርሃት ምስ በለ ኩልና ንሰግድ ኢና። እዚ ዘረድአና ንእግዚኣብሔር ኣብ ግዜ ቅዳሴ ወይ እውን ኣብ ሰንበት ይኹን ኣብ ዝተፈላለዩ መዓልታትን ኣብ ግዝት በዓላት ከይተረፈ ናይ ኣምልኾ ስግደት ከም ነቕርበሉ ዘረድእ ንጹር ኣብነት እዩ። ሰንበት እዩ ኣይሰግድን እየ ዝብል የለን። ስለዚ ናይ ኣምልኾ ስግደት ዘየቋርፅ ምዃኑ ንርዳእ ማለት እዩ። ብተወሳኺ እዚ ማለት ቅዳሴ ኣብ ዝተሰርዓሉ ግዜ ናይ ኣምልኾ ስግደት ነቕርብ ምዃንና ዘረድ እዩ። ቅዳሴ ከዓ ኣብ ናይ ግዝት በዓላት ከይተረፈ ዝቕደስ ስለ ዝኾነ ኣብ ግዜ ቅዳሴ ናይ ኣምልኾ ስግደት ክንሰግድን ከለና ግዝት እዩ ኢልና ኣይቋረፅናን። ስለዚ ናይ ኣምልኾ ስግደት ኣብ ናይ ግዝት በዓላት ከምዘይቋረፅ ከምዘይግደፍ ዘረድእ ነጥቢ እዩ ማለት እዩ። ንኣብነት ቅዱስ ሚካኤል ኣብ ዝውዕለሉ ዕለት ግዝት በዓል ተባሂሉ ይፍለጥ። ቅዱስ ሚካኤል ኣብ ዝበዓለሉ መዓልቲ ቅዳሴ ነቐድስ ኢና። ስለዚ ኣብ ግዜ ቅዳሴ ዲያቆን ስገዱ ምስ በለ ኩላህና ንሰግድ ኢና። ስለዚ ንእግዚኣብሔር ኣምላኽ ብፍርሃትን ብራዕድን ክንሰግደሉ ከም ዝግባእ ዘመልክት እዩ ማለት እዩ። ስለዚ ናይ ኣምልኾ ስግደት ዘውትር ዝስገድ ስግደት እዩ ማለት እዩ።
ብተወሳኺ እውን ከም ካልኣይ ኣብነት እንሪኦ ኣብ ናይ ዘወትር ውዳሴ ማርያም ጸሎት ኣብ ቅዱስ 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 ዝብል ጸሎትና ንኣብ ንወልድ ንመንፈስ ቅዱስ ሓንቲ ስግደት ንሰግድ። ሓደን ከለዉ ሰለስተ፣ ሰለስተን ከለዉ ሓደ እንዳበልና ንሰግዶ ስግደት ንሓድነቶምን ንሰለስትነቶምን ነቕርቦ ናይ ኣምልኾ ስግደት እዩ። ስለዚ እዚ ኣብ ናይ ዘወትር ጸሎትና ንቕርቦ ምስጋና ከም ምዃኑ መጠን ዘውትር ማለት ኩል ግዜ ማለት እዩ። ስለዚ ኩል ግዜ ናይ ዘወትር ጸሎት ክንደግምን ከለና ንእግዚኣብሔር ኣምላኽና ናይ ኣምልኾ ስግደት ብሓድነቱን ብሰለስትነቱን ነቕርበሉ ኢና ማለት እዩ። ስለዚ ናይ ዘወትር ጸሎት ከዓ ግዝት ኢልና ነቋርጾ ጸሎት ኣይኮነን፣ ሰንበት ኢልና ነቋርጾ ጸሎት እውን ኣይኮነን። ስለዚ ናይ ኣምልኾ ስግደት ዘወትር ዘይቋርጽ ምዃኑ ካብዚ ንርዳእ ማለት እዩ። ከም ሳልሳይ ነጥቢ እንሪኦ ኣብ ናይ ዘወትር ጸሎትና ኣብ ውዳሴ ማርያም ማለት እዩ በስመ ኣብ ወወልድ ወመንፈስ ቅዱስ ኢልና ምስ ወዳእና ናኦክተከ ኢልና ክንጅምርን ከለና ብብርክና ተንበርኪኽና ንጽልዮ ጸሎት እዩ። እዚ እውን ኣብ ናይ ዘወትር ጸሎት እነቕርቦ ናይ ኣምልኾት ስግደት እዩ። ምኽንያቱ እግዚኣብሔር ኣምላኽና ብቅዱሳን መላእክቱ 24 ሰዓት እናተሰግደሉ ክነሱ ከመይ ጌርና ኣብ ግዝት በዓላት ንእግዚኣብሔር ኣምላኽ ክንሰግድ የብልናን ንብል። ካብዚ ንርድኦ ኣብ ናይ ዘወትር ጸሎትና ንሰግድ እንድሕር ኮይና ንእግዚኣብሔር ኣምላኽና ዘንቲ ዕለት ስግደት ዘይነቋርጽ ምዃንና ዘረድእ እዩ ማለት እዩ። ከም ናይ ራብኣይን ናይ መወዳእታ እንሪኦ ነጥቢ ከዓ ኣብ መልክኣ ገብርኤል ከምዚ ዝብል ንረክብ። ኣብ ሰላም ለኣቁያጺከ ዝብል ኦ ቅዱስ ገብርኤል ዘውትር ኣብ ቅድሚ እግዚኣብሔር ተንበርኪኾም ንዝሰግዱ ኣብራህካ ሰላም እብል ብምባል ንቅዱስ ገብርኤል ስለና ኣብ ቅድሚ ኣምላኽ ዝቐውም ትጉህ መልኣኽ ብምዃኑ ርእስና ኣድኒና ሰላም ንብሎ። ቅዱስ ገብርኤል ከዓ ዘውትር ኣብ ቅድሚ ኣምላኽ ምስጋዱ ቅዱሳን መላእክት ናይ ኣምልኾ ስግደት ናይ ምስጋዶም ምልክት እዩ። ስለዚ ዘውትር ማለት ኩል ግዜ ማለት እዩ። በዚ ምኽንያት ከዓ ናይ ኣምልኾ ስግደት ዘውትር ዘይቋርጽ ምዃኑ ንርዳእ። ከምኡ እውን ቅዱሳን መላእክት ን24 ሰዓት ንምስጋና እግዚኣብሔር ኣምላኽ መግቦም ብምግባር ቅዱስ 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 እግዚኣብሔር ኣምላኽ ናይ ጎይትነትካ ምስጋና ሰማይን ምድርን ዝመልአዩ እናበሉ ከም ዝሰግድሉ ንሕና እውን ንእግዚኣብሔር ኣምላኽና ከም መላእክቲ እኳ እንተዘይኮይንና በታ ዘላትና ዓቕሚ ግን ንእግዚኣብሔር ኣምላኽ ቅዱስ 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 እናበልና ክንሰግደሉ ከም ዝግባእ ዘርኢ ትምህርቲ እዩ ማለት እዩ። ስለዚ ቅዱስ ገብርኤል ዘውትር ኣብ ቅድሚ እግዚኣብሔር ኣምላኽ ተንበርኪኾም ንዝሰግድሉ ኣብራኹ ሰላም ከም ንብል ኩሉ ንሕና እውን ከም ቅዱሳን መላእክቲ ዘውትር ንእግዚኣብሔር ኣምላኽ ክንብርከኸሉ ከም ዝግባእ ዘረድእ እዩ። ስለዚ በዚ መንገዲ ኩልና ኣብ ናይ ግዝት በዓላት ስግደት ኣይግባአን እዩ ክንብል እንከሎና ነየናይ ስግደት እዩ ዘይስገድ፣ ኣየናይ ስግደት እዩ ክስገድ ዝግብኦ ፈሊና ክንምህርን ክንፈልጥን ይግበአና። ምኽንያቱ ንኹሉ ጠቕሊልና ስግደት ዝበሃል ኣይግባአን ክንብል እንከለና ግቡእ ኣይኮነን። ምኽንያቱ ብኣፍና ክልተ ተጋጫዊ ዝኾነ ትእዛዝ ኢና ነውፅእ። ስለዚ ኣዚና ክንጥንቀቕ ይግባእ ማለት እዩ። ስለዚ ንእግዚኣብሔር ኣምላኽና ናይ ኣምልኾ ስግደት ከነቕርበሉ ከም ዝግባእ ካብዚ ንምሃር ማለት እዩ። ኩልና እውን ካባይ ጀሚርና ነፍስና ክንፍትሽ ይግባእ። እስከ ንገዛእ ነፍስና ንሕተት። ንእግዚኣብሔር ካብ ንሰግደሉ ክንደይ ጌርና ኣሎና? ኣብ መንፈሳዊ ህይወትና ፍልጠት ድዩ ዘድሊ ወይስ እምነት? ኣምልኮተ እግዚኣብሔር ማለት ከ እንታይ ማለት እዩ ንዝብል ብዝግባእ ክንምርምረሉ ይግባእ። ኩልና ናይ ጸሎት ግዜን ሰዓትን ብዝግባእ ኣለና ዶ? ናይ ጸሎት ቦታ ኸ ኣለና ድዩ? ንእግዚኣብሔር ኣምላኽ ካብ ንሰግደሉ ክንደይ ጌርና ኣሎና? ሎሚ ጸላኢ ሰናያት ኣዝዩ ብነድሪ ወሪዱሉ ኣብ ዘሎ ዘመን ክፉእ ነገር ጥራሕ ንሰምዓሉ ኣብ ዘለና ግዜ ናብ እግዚኣብሔር ኣምላኽና ብኸመይ ክንቀርብ ከም ዝግበአና ክነስተውዕል ይግበአና።
ምክንያቱ ኣብዚ ምድራዊ እንነብሮ ናብራ ንእግዚኣብሔር እናሰገድና ናብ እግዚኣብሔር ኣምላኽ ብጸሎት እናወደቕና እግዚኣብሔር ብዝደልዮ መንገዲ እናተመላለስና እንኸደሉ ኣብነት ኣብ ሰማያዊ መንግስቲ ኣምላኽ እንነብሮ ናብራ ከምኡ ምዃኑ ዘረድ እዩ። ስለዚ ኣብ መሬት ንእግዚኣብሔር ኣምላኽና ከምቲ ዝግባእ ዘይነምልኾ እንድሕር ኮይና ኣብ ሰማያት ደኣ ከመይ ክኸውን እዩ ማለት እዩ። ስለዚ ኣብዛ ምድራዊት ዓለም ንቅድስቲ ቤተ ክርስትያንና እግዚኣብሔር ኣምላኽና ዝሃበና ምኽንያት ቅድስቲ ቤተ ክርስትያንና ኣምሳል ናይ ሰማያዊት ኢየሩሳሌም ከም ምዃና መጠን ኣብ ቅድስ ቤተ ክርስትያንና እንገብሮ ስርዓተ ኣምልኾ ኩሉ ኣብ ሰማያት ዘሎ ስርዓተ ኣምልኾ እዩ ማለት እዩ። ስለዚ ኣብ ቅድሚ እግዚኣብሔር ኣምላኽ ክንብርከኽን ክንፅልን ክንወድቕን ክንምህለልን ይግባእ። ኣምልኮተ እግዚኣብሔር ኣምላኽ ግዜን ሰዓትን ከም ዘይፈሊ ተረዲእና ኣሎና። ስለዚ እምበኣር ንእግዚኣብሔር ኣምላኽና ኣብ ቤት እግዚኣብሔር ኣምላኽና ብዝግባእ ከነምልኾ ንሱ ብዝደልዮ መንገዲ ክንመላለስ ብንስሓ ተሓፂብና ንስጋን ደምን ናይ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ክንቅበል ይግባእ። ኣብዚ ጎኑ ጎኑ ክውስኸልኩም ዝደልዮ ነገር ከዓ ኣሎ። ንሱ ከዓ ናይ ኣምልኾ ስግደት ዘይስገደሉ ግዜ ማዓስዩ ንዝብል ናይ ኣምልኾ ስግደት ዘይንሰግደሉ ግዜ ንቅዱስ ስጋን ንክቡር ደም ናይ ጎይታናን ኣምላኽናን መድሓናን ኢየሱስ ክርስቶስ ምስ ተቐበልና ከምቲ ቃሉ ዝብለና ኣብ ዮሃንስ ወንጌል ምዕራፍ 6 ፍቕዲ 56 እቲ ስጋይ ዝበልዕ ደመይ እውን ዝሰቲ ኣባይ ይነብር ኣነ እውን ኣብኡ ከም ዝበለና ክርስቶስ ኣብቲ መዓልትቲ ኣባና ስለ ዝነብር ንኽብሪ ስጋን ደምን ናይ ጎይታናን ኣምላኽናን መድሐናን ኢየሱስ ክርስቶስ ከምኡ እውን ክርስቶስ ኣባና ኣብቲ ግዜቲ ስለ ዝነብር ኣብቲ መዓልትቲ ከምቲ ማይ ዘይንትንክፍ ኣብዚሕና ዘይንበልዕ ንኸይንርሕፅን ዝተፈላለየ ነገራት ከየጋጥመና ከም ንጥንቀቕ ኩሉ ኣብቲ መዓልትቲ ከቢርና ስለ ንውዕል ክርስቶስ እውን ኣባና ስለ ዘሎ ናይ ኣምልኾ ስግደት ኣብቲ መዓልትቲ ኣይስገድን ማለት እዩ። ኣብ ዝተረፈ መዓልቲ ግን ናይ ኣምልኾ ስግደት ዘይቋረፅ ምዃኑ በዚ ኣጋጣሚ ክሕብረኩም ይፈቱ። ስለዚ እምበኣር ንሕቶኹም መልሲ ረኺብኩም ክትኮኑ ተስፋ ይገብር። ልዑል እግዚኣብሔር ኣምላኽና ዝወደቐ ዝነጠበ ብኣፍ ትጉሃን መላእክቱ ይኣርመልና። ኣብ ምውፃናን ኣብ ምእታውናን እግዚኣብሔር ኣምላኽና ብቅዱሳን መላእክቱ ይሓልወና። በረኸትን ጸሎትን ናይ ኣዴና ቅድስተ ቅዱሳን ቅድስቲ ድንግል ማርያም ዘውትር ኣይፈልየና። ንዓይ ሓውኹም እውን ኣብ ጸሎትኩም ዘክሩኒ። እግዚኣብሔር ኣምላኽና ኣብ ዝቕፅል መደባት ብሰላም ክሳዕ ዘራኽበና ሰላም ቀንዩ። ኣላዒሉ ዘጀመረና ኣጀሚሩ ንዘፈፀመና ንልዑል እግዚኣብሔር ኣምላኽና ክብርን ምስጋናን ውዳሴን ኣምልኾን ስግደትን ይግባእ። ኣሜን። ስብሃት ለእግዚኣብሔር ወለወላዲቱ ድንግል ወለመስቀሉ ክቡር ኣሜን።